ጋሻ ጃዮ። ክቡራት ተዓዘብቲ፣ ሎሚ ሓደ መንእሰይ ምሳይ ኣሎ። እዚ መንእሰይ ስነ ጥበበኛ መብራህቱ ግርማይ እዩ። ብስራሓቱ ኣቐዲምኩም ተላሊኹሞ ከም ዘለኹም ግምት እየ። ሕጂ ይኹን እምበር ኩሉ ግዜ ከምዚ ጸዓዱ ዝገብርዎ ነብስናስ ክንላለ ኣለና ባዕልና። ኣብ ኢንተርቪው ሕጂ ብዙሕ ግዜ ኣበይ ተማሂርካ እሱ ምልስ፣ ድሓር ኣበይ ተወሊድካ፣ ድሓር ትምህርቲ ኣበይ ኣይኮነን። ኣነ መብራህቱ ግርማይ ይበሃል ኢሉ ክጅምረልና እዩ ኩሉ። ኦኬ፣ የቐንየለይ ሳንዲያጎ። ኣነ መብራህቱ ግርማይ እየ። ምናልባት መብራህቱ ግርማይ ሲ ሽመይ እምበር ኣነ ኣይኮንኩን። እዋ፣ ግርም። ስለዚ ከምኡ እየ ደልየ ከዓ ኣነ። መብራህቱ ግርማይ ሲ ንዓይ ይውክል ድዩ? I don't know። መጸውዒ ምናልባት ክኸውን ይኽእል እዩ። ምኽንያቱ ሲ ስምካስ ስኻ ኣይኮንካን ዝብል እምነት ኣለና ኣነ። ምኽንያቱ ክንደይ ነቢ ስሞም ኣለዉ እሞ ነቢ ኣይኮኑን ገለ። ሕጂ ብሓጺሩ ግን እቲ ሕቶ ተረዲኤ ኣለኹ። መብራህቱ ግርማይ ኣብ ኣስመራ ተወሊዱ ዓብየ። ምናልባት ኣብ ትምህርቲ እንድሕር ተመጺኡ ገለ፣ ኣብ መጀመርታ ናይ መባእታ ትምህርተይ ሕማቕ ተምሃራይ ነይረ። ክሳብ ራብዓይ ክፍሊ ማለት እዩ። ካብ ሓምሻይ ክፍሊ ኣብ ዝቐጸለ ግን ብጣዕሚ ተለዊጠ ማለት እዩ። ክሳብ ናይ ዩኒቨርሲቲ ደረጃ በጺሐ ማለት እዩ። ናይ መወዳእታ ባች ናይ ኣስመራ ዩኒቨርሲቲ ተማሃረ፣ ዩኒቨርሲቲ ኣስመራ ማለት እዩ። ብፊዚክስ ከዓ ተመሪቐ ማለት እዩ። እዚ ይመስል ሕጽር ኢሉ። ኦኬ። ብፊዚክስ ናይ ሳይንስ ተመሪቕካ፣ ሕጂ ኣብ ፊዚክስ ናይ ስነ ጥበብ ከዓ ትነጥፍ ኣለኻ፣ ሓቀይ? እወ፣ እወ፣ ብትኽክል። ኦኬ። ሕራይ። መብራህቱ፣ ድሕሪ ትምህርቲ ምውዳእካ ኣብ ምንታይ ትነብር ነርካ? እንታይ ትሰርሕ ነርካ? እወ፣ ድሕሪ ትምህርቲ ምውዳይ ናብ ላይክ ከም መምህር ኮይነ ዝሰርሕ ነይረ ኣብ ቤት ትምህርቲ ደንበ ሰምበል እንዳ ኮርያ። ገለ ዓመታት፣ 4 ዓመት ዝኸውን ሰሪሐ ኣለኹ። ድሕሪ እዩ ዝመጽእ ማለት እዩ ናይ ፊልም ስራሕ። ስለዚ እወ፣ ሰሚዐ እኮ እየ ዳሓተትኩኻ። መምህርና ነይሩ ብብንስ ኣለዉ ንኣሽቱ መንእሰያት። ሕራይ፣ ብድሕሪኡ ሞያ መምህርና ቀጺልካ ዲኻ? ወይ ትፈትዎ ዲኻ? ዋይ፣ ኣይፈትዎን እየ። ዘይቀላዓለም ኣይፈትዎን እየ። ኣይፈትዎን እየ ማለት ግን ካልእ ከስምዕ ኣየኽብሮን ማለት ኣይኮነን። እወ፣ ፓሽን ናተይሲ ኣይኮነን ማለት። ኦኬ፣ እወ፣ ብኸም እንታይ ሽሙ እትዮምኻ ማለት ግን ንፉዕ መምህር ከኣ ነይረ መስለኒ። ንፉዕ መምህር ከኣ ነይረ። እሞ እንድሕር ኣነ ከምኣ ኢለ እንታይ ሓሲበ ነይረ፣ ክልተ ክትምልሰለይ እያ። ምናልባት ሲ ንፉዕ መምህር፣ ከም መምህርና ነበረ። መብዛሕትኦም ናይ ፊዚክስ መምሃራን ከኣ ንፉዓት መምሃራን እዮም። ኣብቲ ናይ ኣርት ናይ ምሻ ኣለካ፣ ኣብቲ ካሊእ እዮም ገለ ከም ታሽብረክ እምበር፣ እቶም ናይ ፊዚክስ ጽቡቕ እንታይ ሽሙ እዩ ዘለዎም። ንስኻ ሕጂ ናይ ቁጽሪ ስለ ዝኾንካስ ኣብ ስነ ጥበብ እውን ትመጽእ ኢኻ ኢለስ ኣይግምትን እየ ነይረ። ምፍታው እውን ንሱ ትፈትዎ መስለኒ ጸኒሑ። ስለዚ መምህርና ብዙሕ ኣይትፈትዋን ኢኻ። ኣይተኽብራን ኢኻ ማለት ኣይኮነን። ርዱእ እዩ እሱ። ኣይፈትዎን ግን ኣብቲ ክላስ ድሕሪ ኣትየ ግን ፈትወ። ኣብቲ 40 ደቂቃ ግን ፈትዋ። ኦ፣ ክልተ ዓይነት እኮ ጌርካያ ሕጂ። ኖ፣ እቲ ተሰኪምካዮ ዘለኻ ሓላፍነት ስለ ተኽብሮ፣ ኦፍ ኮርስ፣ እንድሕር ኣብቲ ክላስ በጺሕካ ኣይትሓምቕን ኢኻ። ግን ናተይ ፓሽን ኣይኮን፣ ናተይ ጻውዒት ህይወትስ ዝኾነ ኮይኑ ኣይስምዓንን። ናትካ ጻውዒት ህይወት እንታይ እዩ? ፊልም ስራሕ። ፊልም ምስራሕ እዩ። እወ፣ ንኻልእ ዝመጽእ ኮይኑ ኣይስምዓኒ። ኦኬ። ግን እስከ ንእግረ መገድኻ ስለ ትፈልጦ ሲ፣ ሓደ ጥዑይ መምህር ሲ ከመይ ክኸውን ኣለዎ እስኪ? ሰለስተ ቃላት፣ ኣርባዕተ ቃላት ከመይ ክኸውን ኣለዎ? ብሰለስተ ኣርባዕተ ቃላት ክገልጾ? ኖ፣ ኖ፣ ማሰ ሕጽር ኣቢልካ ሕራይ፣ ደሓን ንገረኒ። እወ፣ መሰረታዊ ነገር እቲ ዲስፕሊን እንድዩ። መምሃራን ቀደም ንፈልጦም ሲ፣ ካብ ኣከዳድንኦም ኣትሒዝካ፣ ካብ ምስ ተምሃሮ ዘለዎም ርክባ ጀሚርካ፣ ብዙሕ ነገራት እዩ ዘጠቓልል ማለት እዩ። ስለዚ መምህር ከመይ ክኸውን ዘለዎ፣ ሞር ሓላፍነታዊ ክኸውን ኣለዎ። ዝግባእ መስዋእቲ ኸኣ ክኸፍል ክኽእል ኣለዎ ንተምሃሮኡ ማለት እዩ። ከምዚ ይመስለኒ። ኦኬ፣ ራይ፣ ጽቡቕ መግለጺ እዩ። እወ፣ ብኡ ኣቢልካ ሓሊፍካ ስለ ዝኾንካ ሲ፣ ግድን ብዛዕባ ስነ ጥበብ ዘይኮነ፣ መምህርና ኸኣ it's an art። እሱ ኸኣ ስነ ጥበብ ስለ ዝኾነ እዩ። ዋላ እውን ምስ ኣተኹስ ይብርሃኒ ትብሎ ዘለኻ ስነ ጥበብ ስለ ዝኾነ እዩ። ስለዚ እቲ መምህርን ኣደን እየን ከኣ ንዓለም፣ እዛ ሕጂ ንሪኣ ዘለና ዓለም ዝሰርሕዋ ሲ መምህርን ኣደን እዮም። ስለዚስ መምህር፣ ከምቲ ዝበልካዮ ክቡር ሞያ እዩ። ናተይ ፓሽን ኣይኮነን ግን ኢልካ ደሓን። እስከ ሕራይ በል፣ ብኸመይ ደኣ መብራህቱ ናብ ስነ ጥበብ ብኸመይ ኣትዩ ወይ ናይ መን ኢንፍሉዌንስ እዩ? እንታይ እዩ? እስከ ንገረና እስከ። ኣነስ እቲ ምንባብ እዩ ክኸውን ዝኽእል ኮይኑ ይስምዓኒ። ብጣዕሚ ካብ እቲ ጁኒየር ኣትሒዘ ይመስለኒ ንፉዕ ኣንባባይ ነይረ፣ ክሳብ እቲ ዩኒቨርሲቲ ለቨል ገለ ማለት እዩ። ሊትሬቸር ኤንድ ሂስቶሪ ኤንድ ፊሎዞፊ ከዓ የንብብ ነይረ ማለት እዩ። ዳሕራይ ኦፍ ኮርስ ሳይኮሎጂ እውን ተገዲሰ ነይረ። ካብዚ ዝብገስ እቲ ናብቲ ስነ ጽሑፍ ምእታው ማለት እዩ፣ ካብ ምንባብ እዩ ዝብገስ። ኦኬ፣ ካብ ምንባብ ዝተበገሰ እዩ። ናይ መን ኣብዚ ብዛዕባ ስነ ጽሑፍ ዝወሰድካዮ ናይ ስማፕ ወይ ናይ ካልእ ስልጠና ኣሎ? ኖ፣ ነፍሰይ ባዕለይ ምሂረ። ኦኬ፣ ሰልፍ ቶት። ያ፣ ሰልፍ ቶት። ዳሕራይ ከዓ እቲ ተውህቦ ከዓ ኣሎ፣ እቲ ናይ ኣምላኽ ማለት እዩ። ስለዚ መጀመርታ እንታይ ኣብ ስነ ጥበብ ኣበየነይቲ ዓውዲ ሀ ኢልካ? እወ፣ ንኣሽቱ ግጥምታት እየ ፈቲነ ንነብሰይ ዝኸውን ማለት እዩ። ዝኾነ ነገርሲ ላይክ እቲ ስምዒታተይ ናይ ውሽጠይስ ብንኣሽቱ ግጥምታት ገለ ክጽሕፍ ጀሚረ። ዳሕራይ ሾርት ስቶሪ፣ ምናልባት ናትኩም ጽልዋ ክኸውን ይኽእል እዩ። እታ ጎራጎራ ሸርባ፣ ኣይ ቲንክ፣ እሱታት ጽልዋ ክኸውን ይኽእል እዩ። ካልኦት እውን ነይሮም ማለት እዩ። ብዙሕ ግዜ ግን ናይ ሩስያ ክላሲክስ መጽሓፍቲ የንብብ ነይረ። ምናልባት ኣንቷን ቸኮቭ ዝፈትዎ ጸሓፊ። እዚታት ክኾኑ ይኽእሉ እዮም ማለት እዩ። ናብቲ ሾርት ስቶሪ እውን ዳሕራይ ኢንተረስት ዝገበርኩ ናብቲ መጽሓፍቲ ከንብብ ዝጀመርኩ ማለት እዩ። ዳሕራይ ካብ ገለ እዋን እውን ናብ ኖቭል ዛዜ ማለት እዩ። ኖቭል እውን ክጽሕፍ ጀሚረ፣ ዘይተወደአ ማለት እዩ። ከምኢታት ኢሉ ዳሕራይ ናብቲ ስክሪን ፕለይ ዝመጽእ ማለት እዩ። ስለዚ ቅድሚ ስክሪን ፕለይ ምጽሓፍካስ ሾርት ስቶሪ ትጽሕፍ ነርካ? ያ። ፕሪንትድ? ኖ፣ ኖት ፕሪንት። ነፍሰይ። ንነብስኻ ጸሓፍካዮ? ኣብ ጋዜጣ ወይ ኣብ ገለ ወይ ኣብዚ ሶሻል ሚድያ ገለ ድወጸ? ኣብ ሶሻል ሚድያ ዝወጸ የለን። ኣይወጸን የለን። ግን ሾርት ስቶሪ ትጽሕፍ ነርካ? ያ። ስለዚ ናብ ስክሪን ፕለይ ብሾርት ስቶሪ ብኖቭል ገለ ቢልካ ኢኻ መጺእካያ። ሕራይ ንፓብሊክ ብምንታይ ቀሪብካ መጀመርያ ግዜ? ብፊልም እዩ፣ ንፓብሊክ ፊልም እዩ። ፊልም እንታይ ትብል ፊልም? እወ፣ ዕጫ ዶ ምርጫ ትብል ፊልም እያ መጀመርታ ናብ ፕሮዳክሽን በፂሓ ማለት እዩ። ዕጫ ዶ ምርጫ ትብል? ክንደይ ዓመት ትገብር ማለት? ካብ ትስራሕ? ኦልሞስት 8? ኖ፣ 4 ዓመት። 4 ዓመት። ሕራይ መብሬ፣ ብዘይካ ቅድሚ ዕጫ ዶ ምርጫስ ጽሒፍካ ዶ ነርካ ኢኻ ወይ ነረናኻ ዶ? እወ፣ ቅድሚ ዕጫ ዶ ምርጫስ መበል ሳልሰይቲ ተመኩሮይ ኣብ ስክሪን ፕለይ ምጽሓፍ እያ። ቅድሚያ ክልተ ስክሪን ፕለይ ጽሒፈ ነይረ። ናብ ፕሮዳክሽን ዝመጸት ግን እዚኣ ዕጫ ዶ ምርጫ እያ ማለት እዩ። ኦኬ፣ ስለዚ ዕጫ ዶ ምርጫ ኣብ ፕሮዳክሽን ከኣስ ኣብ ዕዉት ደረጃ ዶ በጺሓ? ኣብ ምንታይ እያ ተወዳዲራ ነይራ? ኣስፍሕ ኣቢልካ እስኪ። ዕጫ ዶ ምርጫ ኣብ 2017 ዝተኻየደ ኣብ መበል 50 ዓመቱ ናይ ሂስተን ኢንተርናሽናል ፊልም ፌስቲቫል እያ ተሳቲፋ። ኣብኡ ከዓ ናይ ጎልድ ሬሚ ወይ ከዓ ወርቂ ተሸሊማ ማለት እዩ። ወርቂ ዋንጫ፣ ዋንጫ ወርቂ። እወ፣ ጎልድ ሬሚ ኣዋርድ እዮም ዝብልዎ። እቲ ኣዋርድ ሲ ጎልድ ኣሎ፣ ብሮንዝ ኣሎ፣ ዲያመንድ ኣሎ፣ ገለ ይቐጽል እዩ፣ ሲልቨር ኣሎ። ስለዚ ጎልድ ሬሚ ኣዋርድ ወሲዳ ማለት እዩ። ዕድለይ ብኻ ዘይዕደሎ ዘትርፈኒ ተኾይኑ ካብቲ ልበይ ዝብሎ። ዕድለይ ብኻ ዘይኮነለይ። ጋሻ ጃዮ። ኣብኡ ነርካ ዶ? ከድካ ተቐቢልካ ሽልማትካ? ኣይከድኩን። እንታይ ምኽንያት? ኣበይ ነርካ ሽዑ? ኣብ ኣስመራ ነይረ። ኢንቪቴሽን ካርድ ሰዲዶምለይ፣ ኖሚኔትድ ምስ ኮነት ማለት እዩ፣ ቅድሚ ምዕዋታ። ኣብ ትሕቲ ሚኒስትሪ ትምህርቲ እየ ዝሰርሕ ነይረ። ሽዑ ሚኒስትሪ ትምህርቲ ኩሉ ምትሕብባር ገይሩሲ ኩሉ ኣፍቂዶምልካ? ኣፍቂዶምለይ፣ ያ። ኣጋጣሚ ኮይኑ ኤምባሲ ኣሜሪካ ቪዛ ኣይሃቡን። ኤምባሲ ኣሜሪካ ከሊኡካ? ከመይ ድዮም? ንሶም ብወግዒ ይፈልጥዎን ድዮም? እቲ ናይ ሂውስተን ናይ ሽልማት ስነ ስርዓት ኣይፈልጥዎን እዮም ማለት ድዮም ካብ መንግስቲ? ብወግዒ ይፈልጥዎ እዮም። ምኽንያቱ ቅድሚኡ እውን ዓባይ ተዋሳኢትና መረብ እስቲፋኖስ ከይዳ ነይራ፣ ካልኦት እውን በዓል ሜዙራ ቅድሚኡ እውን ከይዶም ነይሮም እዮም። በዓል ዳንኤል ሜዙራ እወ፣ መኮንን ወልደኣብ። እወ፣ እወ፣ እወ። ግን እቲ ዕጫ ድዩ ዋላ፣ I don't know፣ ኣይሰመረን። ኦኬ። መን ደኣ ወኪሉ ተቐቢልኩም ኣብኡ? እወ፣ ከም ፕሮሞተር ኮይነ እቲ ኣብ ፊልም ዘሳተፋ ዳዊት እዩ ዝበሃል። እሱ ተቐቢልዎ። እሱ ተቐቢልዎ። ሕራይ፣ እንታይ፣ ከምኡ እውን ከዓ ኣብ ሃገርና እውን ኣብ ሻሞት ዝበፅሓ ሕፁያት ግን ወይ ዕዉታት ኣለዋ። ዕዉታት? እወ፣ ካልኣይን ሳልሳይ ዝወፃ ማለት እዩ። ካልኣይን ሳልሳይን ናትካ ስራሕ? እወ። እንታይ እንታይ እንድብላኒ? እቲ ጀንረ እኳ ሾርት ሙቪ፣ ሓፂር ፊልም እዩ ዝበሃል። ዘ ኣንፊኒሽድ ሲጋረት ወይ ከዓ ዘይተወደአ ሽጋራ ትብል ሓንቲ ሓፃር ፊልም፣ ናይ 16 ደቂቕ ገለ ትኸውን። ካልኣይቲ ወፅያ። እታ ሳልሰይቲ ዝወፀት ከዓ መስያ ትብል ምስ ናሆም ዝበሃል፣ ናሆም ኣብርሃም፣ ናሆም ኣብርሃም እቲ ዓቢ ተዋሳኣይ ኣርቲስት ዘይኮነስ ኣሎ። ሕጂ ዝመፅእ ዘሎ ኣርቲስት ኣለና፣ ናሆም ኣብርሃም ዝበሃል። ምስኡ ኮይንና ዝሰራሕናያ፣ ዝፀሓፍናያ። እሳ እውን ሳልሳይ ደረጃ ሒዛ በፂሓ እኮ። ኦኬ። ናይ ዕጫ ዶ ምርጫ ንእሽተይ እቲ ቲም ናታ ወይ ገለ ከተብለኒ ትኽእል? ብፍጹም ክነግረካኒ። ምኽንያት ግን ኣሎ ማለት እዩ። ምናልባት ኣብ ዕጫ ዶ ምርጫ ዘለዉ ተዋሳእቲ መረብ እስቲፋኖስ፣ ብርሃነ ዘካርያስ፣ ወዲ ብርጅዋ፣ ድምፃዊ ኦሬን ሳሊሕ እዮም። ስለምንታይ ይነግረካን ግን ኦፊሻሊ ኣብ ደገ ስለ ዘይተዘርግሐት ማለት እዩ። ኣይዘርግሐት እንድያ? ኣይተዘርግሐት፣ መዓዝ ከም ዝዝርጋሕ እውን ኣነ ይፈልጥኒ። ድሕርቲ ኣዋርድ ምውሳዳ እውን ተቐሚጣ እያ ዘላ። እወ፣ ኣብ ኤርትራ ብዘይሕጋዊ መንገዲ ወፂኣ እያ። ኣብ ደገ ግን ክሳብ ሕጂ ኣይተዘርግሐት። ኦኬ፣ ስለዚ ሓቅኻ፣ እወ፣ ክትነግር የብልካን እዚ ሲ። ናይ እቲ በዓል እተን ሻሙት ቀዳመይ ካልኣይን ሳልሳይን እሰን ተዘርጊሐን ድየን? እወ፣ እወ፣ እሰን ኣብዚ ዩቲዩብ ኣሎ። ኣብ ዩቲዩብ ኣብ ኣሎ። ሶይራ ኢንተርቴይንመንት። ኦኬ፣ ኣብ ሶይራን ኣብ ኤላን ኣሎ። ኣለዋ ክልቲኤን። ካልእ እንታይ ስራሕ ነይሩካ ኣብዚ? ካምቢያ ትብል ተኸታታሊት ፊልም ነይራ። እዛ ካምቢያ 12 ኤፒሶድ ወይስ 16? 19 ግን 20፣ ጽባሕ ትውዳእ 20። እወ፣ ኣብ 20፣ 20 ኤፒሶድ እያ። ያ። ኣብዚ ሲ ከምቲ ናብ ካልእ ወይ ገለ ዝረኣዮ ብዙሕ ምድንጓያት ወይ ምቁርራጽ ገለ ናይ ግዜ ኣይነበረን ይብሉ ኣብ ካምቢያ። እወ፣ እወ። ብኸመይ ክትሰግርዎ ክኢልኩም? እወ፣ ካብ መጀመርታ ነቲ ፊልም ክሰርሖ ከለና ቀሊል ኣይኮነን። 20 ፓርትስ ወይ ኤፒሶድስ ንክሰርሕ ከባቢ 6 7 ወርሒ ወሲድና ገለ። ኣብ ግዜ ብዙሕ ንግደስ ነርና። ፓንክቹዋሊቲ ካብቲ መጀመርታ ገለ ገለ ዳርጋ ተራዲእና ኸዓ ተዋሳእቲ ዋላ ካልኦት ክሪውስ ገለ ገለ። ግን ሓንቲ ስምዕ ኸዓ ነይራትና እዚኣ ፊልም። ምክንያቱ ቅድሚኡ ዝነበረ ተመክሮታት ሲ ነውቲ ኣውዲየንስ ትፈልጦ ኢኻ ማለት ብዙሕ ይድወልካ እዩ፣ ይፅሕፈልካ እዩ፣ ይነግረካ እዩ። ፊልም ትሰርሑ ኣለኹም ግን ከ ናብ መንጎ እንዳቋረፅኩሞ ትቕፅልዎ ዲኹም ገለ ገለ ዝብል ስክፍታ ንፈልጥ ነርና ኢና። ሕጂ እዚኣ ስክፍታ ነይራትና ንዓይ ማለት እዩ። እወ። ስለዚ እዚኣ ፊልም እዚኣ እንድሕር ሓንሳእ ተጀሚራ ክትቋረፅ የብላን ዝብል ሓሳብ መፂና። ስለዚ ቅድም ክትውዳእ ኣለዋ ሹቲንግ ማለት እዩ። እቲ ፈርስት ስቴጅ ናይ ሹቲንግ ክውዳእ ኣለዎ። ሽዑ ኤዲት እንዳገበርና ንፍንዋ ኢልና ብኡ መሰረት ከዓ ከይድና ማለት ኢና። ስለዚ ሹቲንግ ትወዳእና ኢና ጀሚርና ክንዝርግሕ ማለት እዩ። ስለዚ ጽብቕቲ መንገዲ እያ። ምክንያቱ እቶም ብሕጂ ዝጽሕፉ እውን ክጥቀሙላ ዘለዎም ኣገባብ እዮም። ኣብቲ ኣሰራርሓ ናይ ኣብኡ ከም ኣብቲ ናይ ፕሮዳክሽን ማኔጀር ዝነበረ ኣንተ ወይ ንዘራረብ ነርና ሲ ንሕና ስነ ጥበበኛታት ካባይ ጀሚርካ ዋላ ካባኻ ብዙሕ ግዜ ናይ ግዜ ምኽባር ጸገም ኣሎ። ኩሉ እቲ ፕሮዳክሽናት ዝዓበየ ጸገሙ እቲ ሜን ካራክተር ከም ገለ ኢሉ እንድሕር ከይዱካ ንዑ ክትደሊ ኣባና ጥራይ ዘይኮነስ ኣብ ብዙሕ ቦታታት ንግዜ ሲ እምበሺሶም ንግዜ ክምህሩ ዝግብኦም ማለት እዮም ስነ ጥበበኛታት ሲ። እሶም ብዛዕባ ግዜ ብፍላይ ስጋዕቲ ፕሮዳክሽን ዝወፀ ሲ ብዛዕባ ግዜስ ብዙሕ ተኣሽሙ ይኹን። ከመይ ጌርኩም ሰሪሕኩም? ወይ ኣብዚኣ ምስቲ ማኔጀር ገለ ከመይ ነይሩ? እዋ፣ ኣብዚ ካምቢያ ክዛረብ ተኮይኑ እኳ ሓቂ ተሓሽ ደሓን እዩ እቲ ግዜ። ኦፍ ኮርስ ኣሎ እንዲ ኣብ ገለ እዋን፣ ግን ልዕሊ 70 ሚእታዊት ዝምስገን እዩ እቲ ናይ ግዜ ኣከባብራና ነይሩ። ኦፍ ኮርስ ኣብ ገለ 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 ነይሩ ማለት እዩ። ብሓፈሻ ግን ልዕሊ 70 ሚእታዊት it was successful። ገለ ኦኬ። ግዜ ይኽበር ነይሩ እዩ ማለት እዩ። ብኸምኡ እዩ ከይዱ፣ I think። ኦኬ፣ ሕጂ ቅድሚ ዝርዝር ናብ ካምቢያ ምእታውናስ ካምቢያ እንታይ እዩ? እንታይ ማለት እዩ? ካምቢያ፣ ኣርእስቱ? እያ፣ ኣርእስቲ ናይቲ ፊልም እንዲ፣ ናይ ቋንቋ ጥልያን እዩ ካምቢያ። ምቕያር ማለት እዩ፣ ምቕያር ማለት እዩ፣ ቼንጅ ማለት እዩ። ምናልባት ኣብ ኣስመራ እኳ ኣብ ኤርትራ ካምቢያ ክመፀካ ከሎ ኩዕሶ እግሪ ዝረኣየካ፣ ዝመፀካ ምቅያር ናይ ቦርታ ገለ እዩ ዝረኣየካ ገለ። ካምቢያ ወፂኦም ዶ ትብል ኢኻ? እወ፣ ምናልባት ዕረፍቲ ገለ እውን ይመስል እዩ። ዕረፍቲ ካምቢያ ዕረፍቲ ገለ ግን ኣይኮነን። ምቕያር ማለት እዩ። ገለ ሰብ ዕረፍቲ መስሎ ገለ። ኦፍ ኮርስ ድሕሪ ዕረፍቲ ኢኻ ትቕይር፣ ግን ምቕያር ማለት እዩ ካምቢያ። ኦኬ፣ ምቕያር ማለት እዩ። ሕራይ፣ ፕሎት ወይ ከዓ ትልሚ ናይ ካምቢያ እስከ በል፣ ከምዚኣን ከምዚኣን ነይራ ኢልካ እስከ ተኣሽሙ ግበረልና። ኣብ ካምቢያ ክልተ ፕሎትስ ኣሎ፣ ፓራላል ፕሎት እዩ። እቲ ሓደ ብሳሚ ዝበሃል ጠባይ ዝምራሕ ፕሎት ድራይቭን እዩ። ማለት እሱ ናይ መርዓ መደብ ሒዙ ዝመጽእ ካብ ኣንጎላ፣ ንኽምርዖ ከዓ ዕላምኡስ ንመርዓ እዩ፣ ንክምርዖ ከዓ እቲ ዛንታ ሒዝዎ ይኸይድ ማለት እዩ። ናይ ፋይናል ናቱ ደስቲኔሽንስ መርዓ እዩ። ናብቲ መርዓ ንምብፃሕ ከዓ እቲ ፕሎት ይኸይድ ማለት እዩ። እዚ ሓደ ክኸውን ከሎ እቲ ካልኣይ ከዓ ኣብ መንጎ እቲኦም ኣርባዕተ ጠባያት ዘሎ ዓንኬላዊ ወይ ከምዚ እንታይ ክትብሎ ሰንሰለታዊ ርክብ፣ እዚ ፕሎት ድራይቭን ኣይኮነን፣ ካራክተር ድራይቭን እዩ። ብጠባይ ዝምራሕ ፕሎት እዩ። ምናልባት ኣብ መንጎ ፕሎት ድራይቭን ካራክተር ድራይቭ ፍልልይ ኣሎ። ኣብቲ ካራክተር ድራይቭ እንተኮይኑ ብውሳኔታት ናይቲኦም ጠባያት እዩ እቲ ስቶሪ ዝስራሕ። ሓደ ንፁር ስቶሪ የለን። ዛትስ ዋይ ከምዚ ፕረዲክት ክትገብሮ ዘይትኽእል ናይ ካምቢያ ስቶሪ ማለት እዩ። ሕጂ ክልተ ፕሎት እዮም ዘለዉ። እቲ ሓደ ብሳሚ ዝምራሕ ፕሎት እዩ። እቲ ሓደ ከዓ በዚኦም ኣርባዕተ ካስትስ ወይ ከዓ ገፀ ባህሪ ዝኸይድ እዩ። ኦኬ። ሓደ ካብቶም ኣብኡ ዝነበሩ ካራክተራት ኣቤል ራስታ ብፍሉይ ዝተሃንፀ ካራክተር ይመስል። ከመይ እዩ እሱ? እንታይ እዩ እቲ ተርኡ ኣብቲ ዘ ሆል ስቶሪ ነው? ራስታሲ ዝገርመካ ሓሙሽተ ኤፒሶድ ምስ ተፃሓፈ ራስታ ዝበሃል ካራክተር ኣይነበረን። መጀመርታ ሓሙሽተ ኤፒሶድ ተፃሒፉ። ድሕሪኡ ግን ስራሕ ንጀምር ምስ ተባሃልና ስራሕ ጀሚርና፣ ሹቲንግ ጀሚርና። ስቲል ራስታ ከም ገፀ ባህሪ የለን ኣብቲ ካምቢያ ዝብል ሲሪየስ ማለት እዩ። ዳሕራይ ግን ዕግበት ክህበኒ ኣይከኣለን እቲ ኤፒሶድ ገለ። ሽዑ ከምዚ ዓይነት ገፀ ባህርስ ክመፅእ ክእል ኣለዎ፣ ባላንስ ከትሕዞ ማለት እዩ። ፍቕሪ ፍቕሪ ገለ ጥራሕሲ ምናልባት እቲ ትፅሕፎ ስቶሪ ከዓ ነቲ እዋን እውን ክገልፅ ክእል ኣለዎ ስለ ዝብል ናተይ ከምኡ ዝብል ርድኢት ኣለኒ። ሚዛናውነት ማሕበራዊ ጉዳያት ዘዕልል ሓደ ጠባይ ስደልየ ማለት እዩ። ካብ ሮማንቲክ ስቶሪ ጥራሕ ክኸውን እቲ ካምቢያ ሲሪየስ ማለት እዩ። ስለዚ ቅድሚ ምፅሓፈይ ግን ምስቲኦም ኣብቲ ከባቢ ዘለዉ ሰባት ተዛሪበ፣ ምስ ተዋሳእትን ምስ ካሜራማን፣ ከምዚ ዓይነት ገፀ ባህሪ እንድሕር ፈጢረሲ እንታይ ከመይ ፊል ትገብርዎ ወይ ከመይ ኣውዲየንስ ፊል ገብርዎ ገለ ገለ ኢለ ሓይተ መጀመርታ። ደሓን እዩ፣ ደሓን እዩ፣ ፅቡቕ እዩ ገለ ዝብል ክስታይ ምስ ሃቡኒ ራስታ ተፈጢሩ ማለት እዩ። ምክንያቱ ክፈጥሮ ከለኹ ሲ ቁሩብተይ ኣሰንባዲ ነገር ምስለን ኣለዎ ገለ ገለ ነዚታት እዩ ትስክፍታ ነይሩ ገለ ብኸም ተፈጢሩ ገለ። እንታይ እቲያ ካልኣይቲ ሕቶ እንታይ ራስታ ታገብር ተፈጢሩ? እወ፣ እንታይ እዩ እሱሲ፣ እንታይ እዩ እቲ ኣብቲ ስቶሪስ ዘለዎ ተራ እንታይ እዩ? ኦኬ። ነቲ እዋናዊ ጉዳያት ወይ ነቲ ማሕበራዊ ብድሆታት እዩ ወኪሉ መፂኡ ዘሎ። ብኣጠማምትኡ ከዓ ወይ በቲ ናቱ ቪዥን ከዓ ይዛረብ ማለት እዩ። ስለዚ ራስታ ነቲ እዋናዊ ዘሎ ኩነታት ወይ ኣተሓሳስባ፣ ስነ ኣእምሮ ናይ ገለ መንእሰያትና ዝብድህ ገፀ ባህሪ እዩ። ነዚ ክብድህ ኢሉ ይመፅእ። ኦኬ፣ ንዑ ነቲ ናይ እዋናዊ ዘሎ ኣተሓሳስባስ ዝብድህ ሓደ ፍሉይ ገፀ ባህሪ እዩ። ኣንተ ወይ ማዓሽ ረኺበ ንዕልል ነርና ኣብቲ ላዕሊ። ከመይ ኢልካ ኢኻ ኮንካዮ ኢለሲ መፂኡ እቲ ደራሲ ከምዚ ዝመስል ፅሉል ኣይኮነን፣ ግን ከዓ ከምኡ ይብል እዩ። ጥዑይ እዩ እቲ ኣተሓሳስብኡ ከም ዘለዎ ምስ በለኒ ዳርጋ ስኢሉለይ ነይሩ ነቲ ነገር። ሽዑ ኣነ ኣብኡ እቲ ዝበለኒ ኣትየ ክኸውን ክኢሉ ማለት እዩ። ሕጂ እሱ እታ ስከሌተን ጥራይ ዘይኮነስ እንኮላይ ኣብሪህለይ እዩ ነይሩ ገለ ነይሩ። ሕጂ ንስኻ ስእሉ ነይሩካ ድዩ ውሽጥኻ? ናይ ራስታ? እወ፣ ምክንያቱ ሲ በጋጣሚ መፀን እቲ ሓሙሽተ ኤፒሶድ ብዘይ ራስታ ተሰሪሑ ንዑ መሰንበክዎ እዩ እቲ ካራክተር መፂኒ። ዛትስ ዋይ ከይደ ድሕሪኡ ቅድሚ ፀሓፈ እየ ከማ ከም ዝበሃል ጠባይ ሲ ክተፀሓፍኩ ሲ እንታይ ፀገም ኣለዎ ኢለ ዝሓተትኩ ማለት እዩ። ኦረዲ ሲ ነይሩ ተሰሪሑ እንታይ ክዛረብ ከም ዝኽእል፣ ከመይ ከም ዝመስል ሲ ውዱእ ነይሩ ኣብ ርእሰይ ገለ። ጥራሕ ወረቐትን ፒሮን ሒዝካ ነቲ እሱ ዝዛረቦ ምፅሓፍ ጥራሕ እዩ ነይሩ ማለት እዩ። ቅድሚ ምፅሓፈይ ሲ እቲ ጠባይ ነይሩ እዩ ማለት እዩ። እወ፣ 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 ነይሩ እዩ። መብሬ ዳይሬክቲንግ ትሳተፍ ኢኻ? ዳይሬክተር ኢኻ? ባዕለይ ዳይሬክት ገይረ። ባዕልኻ ኢኻ ዳይሬክት ጌርካ? ኦኬ። ጫ ምርጫ እውን ባዕለይ ገይረ ዳይሬክት። ዋላ እታ ጫ ምርጫ? ቅድሚኡ ተመክሮ ነይሩካ? ኣይነበረካን? ብምንባብ ዝመፀ እዩ። ብምንባብ ዝመፀ ሲ ነብስኻ ባዕልኻ ሰልፍ ቶት ትብሎ ዓይነት ከምኡ ኢኻ። ስለዚ ጫ ምርጫ ባዕልኻ ዳይሬክት ጌርካያ፣ እዚኣ እውን ባዕልኻ ዳይሬክት ጌርካያ። ስለዚ ደራስን ዳይሬክተርን ምዃን ንዓኻ እንታይ ካብቲ ወይ ደራሲ ጥራይ በይኑ ዝሰርሓ ወይ ዳይሬክተር ጥራይ ዝሰርሓስ እንታይ ፍሉይ ነገር ኣለዎ? እንታይ ብልጫ ኣለዎ? ብልጫ ኣለዎ። እቲ ብልጭኡ ከዓ ነቶም ጥበባት ባዕልኻ ስለ ዝፈጠርካዮም ዳይሬክተር ብቪዥዋል ነቲ ስቶሪ ህይወት ከተልብሶም። እወ፣ ብስእላዊ መንገዲ ከቕርቦ ስለ ዘለዎ ነቶም ካራክተር ኣዚኻ ኢኻ ትፈልጦም፣ ኣዚኻ ስለ ትፈልጦም ባዕልኻ ነቲ ካራክተር ዳይሬክት ትገብሮ ዝበለጸ እዩ፣ ዝበለጸ እዩ። ምክንያቱ ምናልባት ይግበር እዩ፣ ሓደ ደራሲ ዳይሬክተር ከዓ ካልእ ይግበር እዩ። ምናልባት ግን ኣብቲ ዕምቆት ናይቲ ጠባይ ልዕሊ እቲ ሓድሽ ዳይሬክተር ሲ እቲ ደራሲ ዕምቆት ፍልጠት ኣለዎ። እወ፣ ስለዚ ኣብቲ ህይወት ኣብ ምልባስ ሲ ስከሌተን ንመጽእ፣ ደራሲ ነቲ ስከሌተን ምስ ሰርሖ እቲ ዳይሬክተርን እቲ ተዋሳኣይን ከዓ ነዚ ዲያሎግ ጥራይ ዝነበረ ተስፋይ ወይ ራስታ እቲ ተዋሳኣይን እቲ ዳይሬክተርን እዮም ሰብ ዝገብርዎ ነው። ኣጣምትኡን ጀስቸሩን ዓይኑን ቀመጽመጹን ገሊኡን ዝገብርሉ እሶም እዮም። ስለዚ እስኻ ግን ክልቲኡ ብሓንሳብ ስለ ዝኾነ እሞ ከዓ ዝርዳእካ ሰብ ወይ ተዋሳኣይ ረኺብካስ ቀልጢፍኩም ህይወት ኣልቢስኩም ሲ ተኣማኒ ዝኾነ ሓደ ካራክተር ሰሪሕኩም ማለት እዩ። ፊልም እናተረኣየ ብዙሕ ርእይቶታት መፅኡ እዩ። እቲ ኮመንት ዝበሃል ነገር ኣብዚ ብፍላይ ኣብዚ ሶሻል ሚድያ ብዙሕ ዓይነት ኮመንት እዩ ዝመፅእ። ገሊኡ ማለት ብዙሕ ፅቡቅ ክመፅእ ይኽእል እዩ። ገሊኡ ከዓ ኣሎ ዋላ እንታይ እዩ ነቲ ስራሕ ሲ ርኢኻ ሱቕ ምባል እውን ፅቡቅ እዩ። ግን ካብኡ ወፃኢ ዝኾነ ሞራል ዘይብሉ ዓይነት ኣፀሓሕፋ ወይ ኣነቓቕፋ ወይ ጨሪሽካ ከም ዘይተሰርሐ ገይሩ ዝቐርብ ነገራት ኣሎ። ከምኡ የጋጥመኩም ዶ? ዋላ እቲ ዘየጋጥመካ እውን ሲ ንከምኡ ዓይነት ሰባት ሲ ወይ እቶም ከምኡ ዝፅሕፉ ዘለውን ከምኡ ዘጋጥሞም ስነ ጥበባውያንስ እንታይ ትብሎም? ፊልም ብድሆ እዩ ንክትሰርሖ። ሽምካይ ዶ ኣብ ስደት ሲ ዋላ ኣብ ዓድኻ እውን ክትሰርሖ ፊልም ብድሆ እዩ፣ ቀሊል ኣይኮነን። እቲ ቻለንጅ ኣለዎ ማለት እዩ። ግን ዋላ ብድሆ ይሃልዎ ፊልም ምስራሕ ከቢድ ስለ ዝኾነ ኢልካ ካብ ጌጋታትካ ገለገለ ኣይተመኽንን ኢኻ። ድሕሪ ጌጋኻ ተፈፂሙ ገለ ክትቅበሎ ኣለካ፣ ሪስፖንሲብል ትወስድ ኣለካ ማለት እዩ። ሕጂ እንታይ ፀገም ኣሎ ኣብቲ ኣገባብ ኣወሃህባ ርእይቶ ወይ ንሓንቲ ስራሕ ብኸመይ ክሪቲሳይዝ ትገብራ፣ ብኸመይ ብነቐፌታዊ ዓይኒ ጠሚትካ ተቕርቦ እዩ። እቲ ኮሜንታት ገለ ጌጋታት ኣሎ ዝፀሓፍ ኣብ ርእይቶታት። ብወገነይ እኳ ደሓን እዩ ብዙሕ ምሻሎ የንብቦ እየ ነቲ ኮመንትስ የንብቦ እየ። ግን ብዙሕ ክሳይ ኣይኮንኩን። ዋላ እቲ ኣሉታዊ ዝበሃል ኮመንትስ ክሪኦ ከለኹ ሲ ደሓን የኽብረሎም እየ። ናቶም ቴስት እዩ፣ ናቶም ምስትምቓር እዩ። ስለዚ የኽብረሎም እየ። ምናልባት በቲ ፊልማዊ ኣጠማምታ ወይ በቲ ናይ ከም ፊልም ክሪቲክ ሓደ ብዕምቀት እንድሕር ክነቕፈኒ ጀሚሩ ግን እሱ ንዓይ ይብርሃኒ። ምክንያቱ ካብኡ ብዙሕ ስለ ዝመሃር ማለት እዩ። ካብቲ ካብ ወፃኢ ዝቐርብ ኣሉታዊ ርእይቶታት ግን ኦፍኮርስ ነቲ ናቶም ቴስት ምስትምቓር ኣኽቢርካ ጥራይ ኢኻ ትሓልፎ ማለት እዩ። እዚ ሕጂ ማለት ሲ ዋላ እቲ ቴስት ሲ ኣብቲ ቀራርባስ ቁሩብ ንሳቶም እውን ኣነ እቲ ገገሊኡ ክሪኦም ከለኹ ንካልእ ሰብ ድዩ ንገለ ዝህብዎ ርእይቶታት ሲ ጨሪሽካ ንዕኡ ነቲ ስራሕ ዝምልከት እውን ዘይኮነ ነው ፐርሰናል ዝኾነ ነገራት ካልእ ሰኢልካ ፀርፊ ዝመስል ገለ ከምኡታት ሲ እሞ ከዓ ነቲ ንሓደ ስራሕ ከምኡ ጌርካ ተኣሽሙ ኮመንት ክትፅሕፍ እውን ፅቡቅ ኣይኮነን። ዝኾነ ገለገለ ሰባት ከምዚ ኣቴንሽን ሲከርስ ድዮም ዋላ እንታይ እዩ ግን ከምኡ ይገብሩ እዮም፣ ዘይኸውን ነገር ዝፅሕፉ እንድዮም። ንዕኡስ ክንብድሆ ኣለና። እወ፣ ኣነሲ ፅቡቅ ኣለኻ፣ ብዙሕ ከምኡ የጋጥም እዩ። ናብ ፀርፊ ዝኸደ ነገር ርእይቶታት ይመፅእ እዩ። ነዚ ሲ መልሲ ከማን ኣየድልየን እዩ። እወ፣ ማሲ ፅቡቅ እንታይ ሽሙን ኣይኮነን። ነሳቶም እውን ሲ ገለ ነገር ክሓስብሉ እቶም ከምኡ ዝገብሩን ማለት እዩ። ሕራይ፣ ኣብ ኩሉ ኣብ ህይወትካ ኣብ ስእሊ ድዩ ኣብ ፊልም ምስራሕ ዘጋጠመካ ወይ ዘስሕቕ ወይ ዘሕርቕ ወይ ዘደንፁ እንታይ ኣለካ? ምናልባት ቅድሚኡ ግን ክሓተካ፣ ግጥሚ ትፅሕፍ ኢኻ? ንነብሰይ እዩ ሳንዲያጎ ኣብቲ መጀመርታ እቲ ደርፊ? ንደርፊ ይፀሓፍካ? ፅሒፈ ኣለኹ፣ ኣሎ፣ ሕጂ ኣለኹ። ንመን ፅሒፍካ? ደሓን ኣይተረከብን ኣሎ። ኣይንገርን እዩ። ዘይንገር እኳ ኣብዚሕኻ ኢኻ ኣለኻ። ስማዕ። ክልተ ድን ሰለስተን። ሕራይ፣ ሕራይ። ግን ናይ መን ደርፊ ኢኻ ትፈቱ በል? ደርፊ ማለት ካብ ናይ ኤርትራዊ ኢንተርናሽናል ይኹን ዋላ ገለ? እወ፣ ኣነ ዝሕል ዝበለ እንደ ዝፈቱ ካንትሪ ሚውዚክ ገለ ገለ ይፈቱ እየ። ናይ ኣብርሃም ኣፈወርቂ ይፈቱ እየ፣ ከምዚ ኩሉ ዜጋ ማለት እዩ። ናይ የማነ ባርያ እውን ይፈቱ እየ። ኣውትኳ እውን ይፈቱ እየ። ዳርጋ ናይ ብዙሓት እውን ኣሎ። ሓንቲ ገለሲ ዳርጋ ኩሉ ደራፊ ትፈትወሉ ኢኻ። ብጥቕሉል ደረጃ ክትሪኦ ከለኻ እምበር፣ ብዙሕ ማሲ ኩሎም ደረፍቲ ሲ ኣብ ብፍላይ ሲ ሓንቲ ገለሲ ትረኽበሎም ኢኻ። ብጣዕሚ ጽቡቕ ደስ ዝብለካ። ግን ብእኩብ ተሪኢኻዮ ግን ናይዚኦም ሰባት እዚኦም ዳርጋ ተፈታዊ ዝበዝሐ ስራሓቶም ኮይኑ ይርከብ ማለት እዩ። ደርፊ ትፍትን ዶ? ፈቲነ ይፈልጥ እንደ ግን ምናልባት ግን ይፍትኑ ከሆነ ግን ሓስበ ይፈልጥ። ኣነ ሓንቲ ክደርፍ እየ፣ ንስኻ ከዓ ሓንቲ ትደርፍ። ናሆም ያዕቆብን ዮናታንን ኣለዉ ኣብዚ ቅድሜና። እሶም ከዓ እንድሕር ከምዚኣ ኢልኩም ኣነ ሓሊፈ ማለት እዩ። ከምዚኣ እንተኢልኩም ግን መብሬ ሓሊፉ ማለት እዩ። እንታይ እታ ክደርፍ ከ? ዋይ፣ ንባዕለይ ደርፍ ደይሓዝኩ ባይ። ንደፋ፣ ንደፋ፣ ደሓን ንደፋ። ናይ ንገድፋ ኢና። ኣብ ሞንተ ክትብሊ? ኣብ ሞንተ? ኣይብልኒ። ሕራይ፣ ስኻ ጀምር፣ ስኻ ጀምር። ኖ፣ ኖ፣ ደሓን፣ ባኻ፣ ባኻ። ኣስላማይ ክስታናይ ወዲ ቆላ ደጋ ድርርድን ንሸርሒ ጸላኢ ኣይተሃቦ ዋጋ ድርርድን ድርርድን ድርድን ድርድን ድርድን። ዋይ ተመስገን። ደሓን ከመይ ናዛል ከመይ ነይረ? ጎሮሮ ገለ ከመይ? ግበርላ በል ዓርከይ ማዕረይ። እወ፣ እቲ ዝደርፎ ባዕልኻ ትመርጸሉ ዋላ? ከማርጸካ ክእል እየ። እዚኣ ዋላ እዚ ናይ ቀደም ደርፊ ናይ ደቂ ኣስመራ። ኣለለለለለ፣ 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 ኣለለለለለ። በቃ፣ ቴንክ ዩ። ደሪፈ እያ ምስለኒ። ከምዚ ዓይነት ሲ ኣጋጢሙኩም ዶ ይፈልጥ? ሕራይ ናይ ደሓን እቲ ዘጋጢሙኒ ዘሎ ሪኦኹሞ ኣለኹም። እዚኣ ፍትሒ የብላን። ኣነ ደሪፈስ ስኻ ደርፈይ ሰሚዕካ ንዓይ ከየስማዕካኒ? ተሳዒረ፣ ተሳዒረ፣ በቃ፣ ተሳዒርካ ዶ? በቃ፣ ኻላስ ምልክት በሉ ግበሩ። ኩላ ክልተ ናባይ ወፂኣ የቐንየለይ። ሽልማት ንዓይ ወሲደ ኣለኹ። ዋ፣ ኻላስ፣ ኳዓ ሰዓርኩ ደሓን፣ ወላ ሓንቲ። እንታይ ክብለካ ድልየ? ኣብ ሞያ ካብዚ ናይ ነዊሕ ዓመት ሞያ ናይ ስነ ጥበብ ድዩ ናይ ትምህርቲ ናይ ገለ ክልተ ናይ ስለ ዘይደረፍካ ሓንቲ እንድያ ነይራ ንኻልኦት ክልተ ዘስሕቃ ወይ ከዓ ዘደንፅዋ ወይ ዘገርማ ንገረኒ። ኣነ ንስኻን ሓዋት ኮይና ድሓር ሓባይብ ክንከይድና ማለት እዩ። ሓንቲ ስዒረካ፣ ሓንቲ ስዒርካኒ። ኦኬ፣ ኦኬ፣ ደሓን ጸገም የብልና ኣብዚ። ኣነሲ ኣብዚኣ ካምቢያ ተኸታታሊ ፊልም እንዳስራሕና ከለና ሓንቲ ኣብቲ ምድንጻው እዮም ክለን ተኣቱ። ሕቕ ገለ ሰኮንድ ግን ኣብቲ ኣደንጽያትና ገለ። ኣብ ኤፒሶድ 18 ዘላ ኣብ መወዳእታ ሲን እንዳሰኣልና እዩ ዝኾን ዘሎ። እቲኣ ሲን እንታያ፣ ሰምሃር ካብ ሊብያ ትድውል፣ ሄርሞ ከዓ ተቐቢላ ክስንብድ ነይርዋ። ኣብቲ ስክሪፕት ኣብቲ ወረቐት ከምኡ እዩ ዘሎ። ዳሕራይ ከዓ እቲ ዝርብ እንዳ ቀጸለ ከለኻ ክትነብዕ ነይርዋ። ሕጂ እቲ ንብዓት ኣብታ ሞመንት እያ ምምጻእ ኣብዩ ማለት እዩ። እቲ ምድፍናቕ ጽቡቕ መጺኡ፣ እቲ ንብዓት ግን ከምኡ ተጻሒፉ ኣሎ። ግን ክትነብዕ ነይርዋ። ሕጂ መንጎ ካት ገለ ኢለ፣ ሽዑ ሄርሞ ተሲኣ ወጺኣ ሄዳ። ሽዑ ናብያ ምናልባት ሬስትሩም እያ ክትኮን ትኽእል ገለ ኢልና ሓሲብና ማለት ኢና። ደንጉያ። ሽዑ ከይዳ ኣነ ማለት እዩ። ትረኽቦ ኮፍ ኢላ ሞባይላ ሒዛ ኣብቲ ከባቢ ናይ ሬስትሩም ገለ ይሪኣ ማለት እዩ። እንታይ ትገብር ዘላ ኢለሲ ገሪምኒ ደንጺኒ ገለ ኣብ መንጎ ሹቲን እዩ ማለት እዩ። ሽዑ ኣይተዛረብክዋን መጽየስ ሞባይላ ሒዛ ዘላ ከምዚ ኢለ ሪኦ ማለት ፌስቡክ ገለ ከፊታ ትደሊ። ሄርሞ እንዳ ሓንቲ ገለ ገለ ኢለ ኣይተዛረበትንን። ሽዑ ሓንቲ ቪድዮ ነይራ ኣብ ፌስቡክ ሲ ተዘርጊሐት ነይራ። እታ ቪድዮ ስደተኛታት ካብ ሊብያ ንዓዲ ጥልያን እንዳኸዱ ሲ እንዳጠሓሉ ተርኢ ቪድዮ እያ። ኣብታ ኣብ መርከብ ኮይኑ ሓደ ጻዕዳ ዝስእል ኣሎ። እቲኦም ስደተኛታት እንዳጠሓሉ ሲ እቲ ጻዕዳ ኸ ይስእል። ትሪኦም፣ በቃ ብዓይንኻ ኢኻ ትሪኦም፣ በቃ እንዳጠሓሉ ሰብ ክመወስ ትርኢ ኢኻ። ኣስካሕካሕት ቪድዮ እያ ገለ። ንሳ ትሪኣ ነይራ። ሽዑ ንዓ ሪኣታ ገለ ገለ ኣይጸንሐትን፣ ጀረብረብ ገለ ኢላ ነብዓታ ማለት እዩ። ሽዑ ቀልጢፍና ከድና ናብቲ ክስታይ፣ ናብቲ ሲን፣ በቃ ልክዕ ልክዕ መጺኣ። እንዳነብዐት፣ እወ፣ እወ፣ ልክዕ መጺኦም። እወ፣ እወ፣ ልክዕ መጺኦም እንዳነብዐት ኣቢላታ ማለት እዩ። ናይ ከም ስምዒታ መለዓዓሊ እወ፣ ነገራት እዩ ኣቢላቶ። ልክዕ፣ ኣክቹዋሊ ንኩልና፣ እሳ ጥራሕ ኮን ኩልና እውን ተንኪፍና ገለ እንድዩ። ኣነ ኸኣ ሽዑ ሰምሃርስ ከምቲ ኣብቲ ከም መርከብ ጥሕል ገለ ዝረኣኽዋ ገለ ኮይኑ ዝሰምዐኒ። ምናልባት እንታይ ዝበሃል ከምዚ ዓይነት ብርእስኻ ትስእሎ ገለ። ዳርጋ ብልክዕ ሲ ኣብኡ ዘላ ኮይኑ ዝሰምዐኒ። ምናልባት ኣብ ገዛ እያ ነይራ ሽዑ ምስለኒ። ትሪገር ገይራትልኩም። ሕራይ። ኦኬ፣ ደሓን። እሞ እንታይ ሓንቲ ሕቶ ክሓተካ። ብዘይካ ሃገርካሲ ናብ ማርስ ክትከይድ ኢኻ፣ ካብዘን ሃገራት ሓንቲ ሃገር መሪጽካ ኪድ እንተ ዝብሉኻ? ከመይ፣ ከመይ? ሃገርካ ሒዝካ ክትከይድ ኢኻ። ኣነ ሃገርካ ሒዝካ ክትከይድ? ማርስ። ኣዎ። እቲ ትእዛዝ ካብ ኣድማስ እዩ መጺኡ፣ ዘይተርፍ። ኣድማስ፣ ኣዎ። ሃገርካ ኩላ ሒዝካ ክትከይድ ኢኻ። ብዘይካ ሃገርካ ግን ካልእ ሓንቲ ሃገር ከኣ ምሳኻ ተማላእ እንተ ዝብሉኻሲ፣ ግን ከምዚ እንተ ኣሽሙ ከይትገብራ፣ ኣብ እንዳ ሰማይት እንዳ ስዋ ኣላ፣ ከምኡስ፣ ሓንቲ ሃገር ደምስሱ እንተዝብልኹም ሲ ኢሎም ኣብ እንዳ ስዋ ሓቲቶምና። ካብ ስም ኩልኹም ሲ ሓንቲ ሃገር ደምስሱ እንተዝብልኹም ንመን ምደምሰስኩም? ዋ፣ ንመን ክንድምስስ ወደይ፣ ንመን ክንድምስስ ኢሎም። እዚኦም ኣቦይ መንገሻ፣ ኣነ ሱዳን ድምስስ ትበል ምበልኩ። ውይ፣ ኣቱም ኣቦይ መንገሻ እንታይ ደኣ ኮንኩም? ስቕ ደኣ በል። ወደይ ክርኢ ምስ ከድኩ፣ ኣብኣ እዮም ሰዓተይ ሰሪቖም ኣብ ኣራፖርቶ ኢሎም። እቲኦም ካልኣይ ከኣ እንታይ ገበሩ ሱዳን ናይ ስንት ሰዓት ኢልካ? ጀርመን ባህልን እንተዝብሉ ከኣ ኢሎም ኣቦይ ኣስገዶም። ኢሂ፣ እቶም ጀርመንሲ እታ ጓለይ ምቕባል ኣብዮማ ንዓዲ ጥልያን ሸውዓተ ግዜ መሊሶማ ህልም እባ ተተብሎም ንዕኦም ገለ ኢሎም። ሕጂ እቲ በቲ ጽልኢ እንድዩ ዝወስዶ ሰብ። ሕጂ እስኻ ናይ ፍቕሪ እያ እታ ሕቶኻ። ንመን ኢኻ፣ ንመን፣ እንታይ ዓይነት ሃገር ሒዝካ ትኸይድ? ንምንታይ ሒዝካ? ሽዑ ኣብኡ ምስ ኣብጻሕካ ከ እንታይ ኢኻ ትገብሮ? ኣብኡ 3 ዓመት ተዛዊርኩም ክትምለሱ። ኦኬ። ኣብቲ ከባቢ ማርስ እኮ እዩ። ኦኬ፣ እሺ። ግን ኩልኹም ማለት እዩ። ኦኬ። Why not ዩጋንዳ? ስለምንታይ ዩጋንዳ ይወስዳ? ዩጋንዳ ትወስዳ? ጽቡቕ ያ፣ ጽቡቕ። ዩጋንዳ መሪጽካ ኣለኻ። ዋ፣ ማሲ፣ ሓቅኻ ኢኻ። ኣብ ዩጋንዳ ኮይና ኢና ስለዚ ኢንተርቪው ንገብሮ ዘለና። ስለዚ ሲ፣ ዩጋንዳ ሒዝካ፣ ሃገርካ ሒዝካ፣ 2 ዓመት፣ 3 ዓመት ኣብኡ ተዛዊርኩም ክትምለሱ ጽቡቕ ዕድል እዩ። ቃለ መጠይቕና ገለ ክትብሎ ዝደለኻ ወይ ዝተረፈካ ብዛዕባ ካምቢያ ወይ ካልኦት ፊልምታትካ ገለ ኣሎካ ድዩ? ኣነሲ፣ ምናልባት፣ እታ ካምቢያ ካብ ትጅመር ክሳብ መወዳእታ ዘተባብዑና ብሓፈሻ ማለት እዩ ንኩሎም ከመስግን ደሊ። ነቲ ፊልም ክሪው እውን ባዕሉ ካብቶም ንኩሎም ተዋሳእቲ፣ ካሜራማን፣ ኤዲተር፣ ምስ ፊልም ዝተሓሓዝ ነገራት ዝርከቡ ሰባት ንኩሎም የመስግኖም ማለት እዩ። ልዕሊ ኩሉ ከዓ ነቲ ተዓዛቢና ዝህበና ሞራል እንዳመስገንኩ የመስግነቲ። Thank you። ዕድመና ኣኽቢርካ ስለ ዝመጻእካ ከዓ ንሓና የቐንየልና። ክቡራት ተዓዘብቲ፣ ብኻልእ ቃለ መሕትት ወይ ከዓ ብኻልእ ዕላል ምስ ካልእ ዓይነት ሞያ ድዩ ዋላ ክእለት ዘለዎም እስካብ ንራኸብ።